እዚ ናይ ቪድዮ ኤዲቲንግ ትምህርቲ ብመባእታዊ ዝጅምር ኮይኑ ክሳብ ዝለዓለ ደረጃ ማለት ኣዝዩ ፕሮፌሽናል ዝኾነ ቪድዮ ክንሰርሕ ዝሕግዘና እዩ። ኣብዚ ትምህርቲ እዚ ኩሉ እቲ ንሓደ ቪድዮ ክስታይ ኤዲት ንክንገብሮ ዘድልየና ነገር እንመሃረሉ እዩ ማለት እዩ። ንኣብነት ቪድዮ ክንቆርፅ እንድሕር ኮይና ወይ ከዓ ዙም ኢን ዙም ኣውት ክንገብር ዝተፈላለየ ሃይ ኢፌክት ዝኾነ ትራንዚሽን ከነእቱ እንድሕር ደሊና ከምኡ እውን ሞሽን ማለት ነቲ ቪድዮ ክንቀልጥፎ ከነዝሕሎ ኢንትሮ ክንሰርሕ ትደሊና ናይ መርዓ ናይ ጥምቀት ናይ ዝተፈላለየ ማለት እዩ። በዚ ሶፍትዌር እዚ ክንሪኤና ከመይ ምዃኑ ቴምፕሌት እንታይ ምዃኑ ክንመሃሮ ኢና። ስለዚ እቲ ኩሉ ብዛዕባ ኤዲቲንግ ክንፈልጦ ዝግባአና መባእታዊ ይኹን ኣድቫንስ ኣብዚ ትምህርቲ ክንመሃሮ ኢና። እዚ ሶፍትዌር እዚ ኣብ ድኾነት ላፕቶፕ ተፃዒኑ ወይ ዴስክቶፕ ክሰርሕ ይኽእል እዩ። ግድን ኣይኮነን ሃይ ስፔክ ክትከውን ወይ ፋስት ክትከውን እታ ኮምፒተር እሱ እቲ ናቱ ብልጫ ከዓ ኣይክፈሎን እዩ ከዓ ብነፃ ክንፅዕኖ ንኽእል ኢና እዚ ሶፍትዌር። ስለዚ ኣብዚ ትምህርቲ እዚ ሓንሳብ ምስ ተመዝገብና ክሳብ ደስ ዝበለና ግዜ ደጋጊምና ክንመሃሮ ንኽእል ኢና ኩሉ ብቪድዮ መልክዕ እዩ ማለት እዩ። ነቲ ቪድዮ እንዳረኣና ኣብቲ ሶፍትዌር ንፅዕኖ ጎኑ ጎኑ ቪድዮ ክንሰርሕ ንኽእል ኢና። ወርሓዊ ክፍል ኣይኮነን። ሓንሳብ ምስ ተመዝገብና ኣብ ደስ ዝበለና ሰዓት መፂና ኣቲና ኣብዚ ዌብሳይት ዳሽቦርድ ዝብል መእተዊ ኣብኡ ጠዊቕና ኣቲና ኩሉ እቲ ትምህርትታት ክንሪኦ ንኽእል ኢና ማለት እዩ።